ሰላም ሰላም ተኸታተልቲ ቤት ተዛነ ዩትዩብ ቻነል፣ እንቋዕ ናብ ቤት ተዛነ ዩትዩብ ቻነል ብደሓን መጻኹም። ናይ ሎሚ መደብና ዛንታ ሚካልን ሳይሞንን፣ ዛንታ ትብዓትን ፍቕርን ሕቶ ህላውነትን እዩ። ሰናይ ምክትታል። ኣብ ጎደናታት ኣስመራ ሳይሞን ኣብ ሓሳብ ኣትዩ ናብ ላይብረሪ እናተጓዓዘ ብዛዕባ መጻኢ ህይወቱ ክሓስብ ይረአ። ሳይሞን ኣብ ላይብረሪ ከምቲ ልሙድ ጽምው ዝበለ ኩርናዕን ጽቡቕ መጽሓፍን እናደለየ ከሎ፣ ድኹም ጨናን ኣረጊት ወረቐትን ልስሉስ ድምጺ ገጻትን ኩሉ ግዜ ንኣእምሮኡ የህድኦ ነበረ። ኣብ ላዕለዋይ ሸልፍ ዝነበረት መጽሓፍ ስነ ጥበብ ፍቕርን ህይወትን እትብል ኢዱ ዘርጊሑ ከልዕላ ከሎ፣ ኣብ ተመሳሳሊ ህሞት ካልእ ሚካል ዝተባህለት ጓል ኢዳ ዘርጊሓ ከተልዕል ተጋጨዉ። "እውይ፣ ይቕሬታ!" ሳይሞን ዕንክሊል በለ። "ደሓን፣ ጸገም የለን" በለቶ ምዉቕ ፍሽኽታ እናተሓወሶ። "ኣብ መጻሕፍቲ ተመሳሳሊ ድሌት ዘለና ይመስል።" ክልቲኦም ልስሉስ ሰሓቕ ሰሓቑ። "ሳይሞን እበሃል" በለ ኢዱ ዘርጊሑ። "ሚካል ይበሃል፣ ጽቡቕ ሌላ" በለቶ። ኣብ መወዳእታ ድማ ብሓባር ኮፍ ኢሎም ብዛዕባ መጻሕፍቲ ንኽልቲኦም ፍሽኽታ ዝፈጥሩ ንኣሽቱ ነገራትን ተዘራረቡ። ሰዓታት ከም ደቓይቕ ሓለፈ። መብራህቲ ቤት መጻሕፍቲ ምስ ጸልመተ፣ ሚካል ናብ ቴሌፎና ቁልሕ ኢላ፣ "ንኸደሉ ግዜ ይመስለኒ፣ ግና ምናልባት ዕላል ክንቅጽሎ ንኽእል ንኸውን።" ሳይሞን ንሓንቲ ካልኢት ድሕር ድሕር በለ። ድሕሪኡ ፍሽኽ በለ። "ደስ ይብለኒ።" ቁጽሪ ሞባይል ድማ ተለዋወጡ። ድሕሪ ግዜ እቲ ኣብ ላይብረሪ ዝጀመረ ሌላ ናብ ምሸት ምሸት ምዕላልን መዓልታዊ ቡን ምስታይን መወዳእታ ዘይብሉ ዝመስል ሰሓቕን ተቐየረ። ድሕሪ ቁሩብ መዓልታት ቴሌፎን ሳይሞን ብመልእኽቲ ድምጺ ኣስምዐት። ኣብ ላይብረሪ ኣብ ተመሳሳሊ ቦታ። ፍሽኽ ኢሉ ብቕጽበት "ይመጽእ ኣለኹ" ኢሉ መለሰላ። ኣብኡ ምስ በጽሐ ሚካል ኣብ ጥቓ ፊንስትራ ኮፍ ኢላ ነበረት። ብርሃን ጸሓይ ኣብ ጸጉራ ይዓልብ ነበረ። ኣብቲ ግዜ እቲ ብዛዕባ መጽሓፍ ጥራይ ዘይኮነስ ብዛዕባ ህይወት፣ ዛንታታት ቁልዕነት፣ ንኣሽቱ ሕልምታት፣ ዝፈትውዎ ደርፍታት ንሰዓታት ኣዕለሉ። ምስ ዝነበረት ነፍሲ ወከፍ ህሞት ከም ምሉእ ህይወቱ ክጽበዮ ዝጸንሐ ዕላል ቀሊልን ድሙቕን ኮይኑ ተሰሚዕዎ። ድሕሪ እታ መዓልቲ እቲኣ ኣብ ላይብረሪ ምርኻብ መዓልታዊ ኮነ። ሓደ ሓደ ግዜ ስቕ ኢሎም የንብቡ፣ ሓደ ሓደ ግዜ እውን ሰሓቕ ከቋርጾ ኣይከኣሉን። ኣብ ጥቕኦም ዝርከባ ሓደስቲ ካፈታት ብሓንሳብ ይኸዱ፣ ኣብ ድሕሪ ቀትሪ ኣይስክሪም ይበልዑ፣ ንሓድሕዶም ድማ ዘዘኻኽሩ ናይ መጽሓፍ ጥቕስታት ይሳደዱ ነበሩ። ቀስ ብቐስ ምስ ግዜ ዝመጸ እዩ ነይሩ። ምስ ነፍሲ ወከፍ ናይ ሓባር ፍሽኽታን ነፍሲ ወከፍ ህዱእ ህሞትን ዝዓቢ ዓይነት ፍቕሪ። ሚካል ብዛዕባ እትፈትዎ ነገር ክትዛረብ ከላ ኣዒንታ ዝበርሃሉ ኣገባብ፣ ክትሓስብ ከላ ጸጉራ ብድሕሪ እዝና ትጥቕለሉ ዝነበረት፣ ከምኡውን ነተን ዝዛረባ ንኣሽቱ ነገራት ወትሩ ከም እትዝክሮ ኣድኒቑ። ሓደ ምሸት ኣብ ጥቓ ሓደ ቀላይ ኮፍ ኢሎም ጸሓይ ክትዓርብ ከላ ንሰማይ ወርቃውን ሮዛን ክትቀብእ ይዕዘቡ ነበሩ። ዓለም ሰላም ተሰሚዕዋ፣ ሳይሞን ድማ ድሕሪ ደጊም ስምዒቱ ክሕዝ ኣይከኣለን። "ሚኩ" በለ ብልስሉስ ድምጺ፣ "ከመይ ገይረ ከም ዝነግረኪ ኣይፈልጥን እየ። ካብታ መዓልቲ ኣብታ ላይብረሪ ዝተራኸብናላ ጀሚረ ግን ኣብ ኣእምሮይ ኣለኺ። የፍቅረኪ እየ ሚኩ" በላ። ሚካል ኣዒንታ ልኡማት፣ ከንፈራ ንእሽቶ ተንቀጥቂጠን ፍሽኽታ እናለገሳ ናብኡ ገጻ ኣቕንዐት። "እቲ ቃላት ልክዕ ካብ ልበይ ኣውጺእካዮ ሳይሞን። ኣነ እውን የፍቅረካ እየ ሳሚ" በለት። ሳይሞን ኢዱ ናብ ኢዳ ዘርጊሑ ንሳ እውን ኣይሓመቐትን። ሰማይ ናብ ለይቲ እናሃሰሰ ከሎ ኣጻብዕቲ ተሓዋዊሶም፣ ልቦም ርጉእን ምሉእን እናሃለወ ብሓባር ኮፍ በሉ። ካብታ መዓልቲ እቲኣ ጀሚሮም እቲ ቤት መጻሕፍቲ ብመጻሕፍቲ ዝመልአ ቦታ ጥራይ ኣይነበረን። ታሪኾም ዝጀመረሉ ቦታ እዩ ነይሩ። ኣብ ወረቐት ዘይኮነስ ብሓበራዊ ምጥማት ሕሹኽታ ዝመልኦን ሰሓቕ ክልተ ነፍሳት ንሓድሕደን ዝራኸባሉን ስቕ ዝበለ ስሕበት ዝተጻሕፈን ዛንታ። ከምኡውን ከም ዓባይ መጽሓፍ ፍቕሪ ሳይሞንን ሚካልን ከብቅዕ ዘይደሊ ዛንታ ኮይኑ። እንተኾነ ግን ሳይሞን ሚካል ምስ ኣቦኡ ክላለያ ምስ ወሰነ ኩሉ ተቐየረ። ኣቦኡ ጽኑዕን ባህላውን ሰብኣይ ስለ ዝነበረ ካብ መጀመርታ ዝምድንኦም ደስ ኣይበሎን። ሳይሞን ድሕሪ ናይ መጀመርታ ምርኻቦም ብዝሑል ድምጺ፣ "እዛ ጓል ንዓኻ ኣይትኸውንን እያ፣ ካብ ድኻ ስድራ ቤት እያ መጺኣ። ስድራኣ እውን ዋላ ሓንቲ የብሎምን። ምስ ስምን ደረጃን ስድራና ክመጣጠን ዝኽእል ሰብ ክተምጽእ ይግብኣካ።" ሳይሞን ፍቕሪ ካብ ገንዘብ ወይ ገዛ ንላዕሊ ምዃኑ ብምግላጽ ከእምኖ ፈተነ። ኣቦኡ ግን ኣይሰምዖን። "ፍቕሪ መጻኢ ኣይሃንጽን እዩ" ኢሉ ተረረ። ሓቀይ ምዃነይ ምስ ረኣኻ ሓደ መዓልቲ ክተመስግነኒ ኢኻ" በለ ኣቦ ሳይሞን። ሚካል ልባ ተሰይሩ ንሳይሞን ነገራት ከብቅዕ እንተደልዩ ከም እትርዳእሉ ነገረቶ። ሳይሞን ብዘይ ንሳ ህይወቱ ክሓስብ ከም ዘይክእል ነገራ። እቲ ዘይምቕባል ኣፍቃሪቱ ኣብ ገዛ ዝካየድ ዝነበረ ክትዕን እቲ እናዓበየ ዝኸይድ ነበረ ወጥሪ ንቆራጽነት ሳይሞን ብጣዕሚ ኣደልዲልዎ። ሰሙናት ናብ ኣዋርሕ ዝወሰደ ምስጢራዊ ምርኻብ ተቐየረ። ኣብ ጥቓ ሩባ፣ ኣብ ጽምው ዝበለ ካፈታት፣ ኣብታ ኩሉ ዝጀመረላ ቤት መጻሕፍቲ። ኣቦ ሳይሞን ግና ንሚካል ይረኽባ ከም ዘሎ ምስ ፈለጠ ብሕርቃን ተፈንጀረ። ንሳይሞን ድማ ብምሉእ ብምሉእ ከቋርጾ ፈራርሖ። ከምዚ ኢሉ ድማ ፈራርሖ፣ "እንተ ዘይገዲፍካያ ሓገዝ የለን፣ ውርሻ የለን፣ ስድራ ቤታዊ ርክብ የለን።" ሳይሞን ክልተ ምርጫ ነይርዎ። ንኣቦኡ ተኣዚዙ ናይ ህይወት ፍቕሪ ክስእን ወይ ድማ ልቡ ስዒሩ ዘይተፈልጠ መጻኢ ክገጥም። ምሸት ምሸት ኣብ ገዛ ዋጭዋጭታ ምስ ኮነ፣ ሳይሞን ንሚካል ሒዙ ስግረ ዶብ ክወጽእ ወሰነ። ንሚካል ምስ ነገራ ድማ፣ ሚካል፣ "ርግጸኛ ዲኻ?" ኢላ ሕሹኽ በለት። ሳይሞን ኢዳ ሒዙ፣ "ካብ ብዘይ ብኣኺ ሃብታም ምሳኺ ድኻ ይሕሸኒ" ኣብ ሓሳቡ ድማ ተሰማምዐት። ወርሒ ኣብ ልዕሊ ጎቦታት ኤርትራ ትሕት ኢላ ተንጠልጢላ ኣብ ልዕሊ እቲ ንቑጽ መሬት ብርሃን ተብርህ ነበረት። ሳይሞንን ሚካልን ስቕ ኢሎም እናተንቀሳቐሱ ልቦም ካብ እግሮም ንላዕሊ እናሃረመ ይቕጽሉ። ንስግረ ዶብ ናብ ሱዳን። ኩሉ ነገር ብድሕሪት ገዲፎም፣ ስድራ ቤት፣ ኣዕሩኽ፣ ኩሉ ንስለ ፍቕሮም። ወተሃደራት ኣብ ነፍሲ ወከፍ መገዲ ይቆጻጸሩ ነበሩ። ምትሓዝ ድማ ማእሰርቲ ወይ ዝገደደ ከም ዝኸውን ይፈልጡ እዮም። እቲ እሾኽ ዝበዝሖ ቁጥቋጥ ቆርበት እናሓኸኸ ብኢዶምን ብብርኮምን ሰንከልከል በሉ። ኣብ ርሑቕ ወተሃደራት ክዛረቡን ብረት ዝመስል ምጥዋቕ ጠበንጃን ሰምዑ። ጩራ ብርሃን ኣብ ልዕሊ እቲ ሜዳ ዓለበ። ነብሶም ድማ ብፍርሒ ናብ በረድ ተቐየረ። ሚካል ገጻ ናብ ሓመድ እናጸቐጠት ትንፋሳ ሒዛ፣ እታ ፋኑስ ብኢንች ኢንች ርሒቓ ሓሊፋ ድሕሪ ንቕድሚት ተሰጋገረት። ንሓጺር እዋን ክልቲኦም ምንቅስቓስ ኣይደፈሩን። እቲ ድምጺ ስቕ ምስ በለ፣ ተስፋ ቆሪጾም ብከዋኽብቲ ጥራይ ተመሪሖም ጉዕዞ ቀጸሉ። ድሕሪ ናይ መዓልታት ተሓቢኦም፣ ፍርሕን ድኻምን ኣብ መወዳእታ ልቦም እናተሃንደደ፣ ኣእዳዎም እንዳንቀጥቀጠ፣ ኣብ ልቦም ግን ተስፋ እናነደደ፣ ብሰላም ናብ ሱዳን ሰጊሮም። ብድሕሪኦም ኤርትራ፣ እታ ዘዕበየቶም ኩሉ ታሪኾም ገዲፎምላ ዝመጹ። ሳይሞንን ሚካልን ኢድ ንኢድ ተታሒዞም ናብ ጸልማት ኣተዉ። ድሕሪ ደጊም ነጻ ኮይኖም። ኣብ ሱዳን ግዜ ክቐትሉ ስለ ዘይደለዩ ድማ ተቐላጢፎም ናብ ሊብያ ከስግሮም ዝኽእል ሰብ ኣብ ምድላይ ኣተዉ። ዘስግሮም ሰብ ረኺቦም ድማ ተሰማምዑ። ጸሓይ ኣብ ልዕሊ እቲ ደረቕ መሬት ሱዳን ዳርጋ ክትበርቕ ከላ፣ ሚካልን ሳይሞንን ምስታ ናብ ሊብያ እትኸይድ ዝነበረት ጉጅለ ተጓዓዝቲ ተጸንበሩ። ብዘይ ፍርሒ ትነብረሉ ቦታ ክረኽቡ መጀመርታ ግን በረኻ ሰሃራ ክሰግሩ ነበሮም። እቲ መራሒኦም ዝሑል ምጥማት ዘለዎ ተሪር ሰብኣይ ብዓረብኛ ትእዛዝ እናጨደረ፣ "ደው ምባል የለን" ኢሉ ኣብ ጎድኒ እታ ናይ ጽዕነት መኪና መንገፍ እናነገፈ ተዛረበ። እታ ኣረጊት ፒክኣፕ ልዕሊ ዓቐን ጽዕነት ነይርዋ። ልዕሊ ዓቕማ ደቂ ተባዕትዮን ደቂ ኣንስትዮን ተጸቓቒጦም። እቲ ኣየር ረሃጽን ነዳድን ፍርሕን ይጨኑ ነበረ። ንመዓልታት መወዳእታ ዘይብሉ ሑጻ ኣቢሎም ይጓዓዙ ነበሩ። እቲ ዋዒ ክጽወር ዘይከኣል እዩ ነይሩ። ጸሓይ ንቆርበቶም ኣቃጸለቶ። ንፋስ ድማ ኣዒንቶም ዝደፍርን ረቂቕ ሑጻ ተሰኪሙ ነበረ። ሓደ መዓልቲ ማይ ተወዲኡ ዋጭዋጭ ኮነ። እቶም ኣስገርቲ ድማ ደው ምባል ኣብዮም። ቀስ ኢልኪ ስተዪ፣ ሳይሞን ኣብ ረሳሕ ፕላስቲክ ጎማ ናይ መወዳእታ ነጠብጣብ ንሚካል እናሃበ ሕሹኽ በላ። ርእሳ ነቕነቐት። ስምኦን ግና ኢዱ ብሓይሊ ናብ ከንፈራ እናልገበ፣ "ክልቴና ክንነብር ኣለና" በለ፣ ድምጹ እናተናወጸ። ማይ ምስ ተወደአ ጉዕዞ ብጣዕሚ ኣሸጋሪ ኮይኑ። ገለ ሰባት ነቲ ኣብ ጎድኒ እታ ናይ ጽዕነት መኪና ዝነበረ ነዳዲ ክሰትይዎ ጀሚሮም። ቀጺሉ ጥሜት ክስምዖም ጀመረ። እንጀራኦምን ተምሮምን ተወዲኡ። እቶም ኣስገርቲ ድማ ትም ኢሎም ጉዕዞ ክቕጽሉ ዝህብዎም ነገር ኣይነበረን። ስለምንታይ እዮም ከምዚ ዝገብሩ ዘለዉ? ሚካል ንብዓት ምስ ሓመድ ኣብ መዕጎርታ እናተሓወሰ ሓተተት። "ከም ሰባት ስለ ዘይርእዩና" ሳይሞን ኣምሪሩ መለሰላ። "ከም ገንዘብ ጥራይ።" ሳይሞንን ሚካልን በቲ ድኻም፣ "ኣጆኺ ኣጆኻ" ክንድሕን ኢና። ንስኺ ክሳብ ዘለኺ ንኹሉ ነገር ክጻወሮ ይኽእል እየ። ነፍሲ ወከፍ ስጉምቲ ንትብዓቶም ይፍትኖ ነበረ። ምሸት ምሸት ድማ ህይወቶም ክሳብ ክንደይ ኣብ ሓደጋ ምዃኑ የዘኻኽሮም ነበረ። ብዙሓት ተጓዓዝቲ ንድሕሪት ተመሊሶም፣ ገሊኦም ኣብ መገዲ ይሞቱ። ስምዖንን ሚካልን ግን ኣብ ተስፋን ፍቕርን ተዓቒቦም ንቕድሚት ይስሕቡ። ነዊሕ ናይ ሰሃራ ጉዕዞ ኣብ መወዳእታ ኣብ ሊብያ በጽሑ። ዓዲ ናይ ሓሶት መብጽዓታት፣ ደላሎን ተጓዓዝቲ ክፈላልይዎም ወይ ክምዝምዝዎም ብምፍርራሕ ገዚፍ ገንዘብ ይጠልቡ ነበሩ። ዛንታ ሚካልን ሳይሞንን ድሕሪ ናይ ነዊሕ ስቓይ ኣብ ሊብያ። ሚካልን ስምዖንን ኩሉ ነገር ዋጋ ዘለዎ ዋላ ህይወትካ ትስእነሉ ቦታ ተዓጽዮም ነበሩ። እቶም ናብ ማእከላይ ባሕሪ ዝወስድ መስመራት ዝቆጻጸሩ ዝነበሩ ደላሎ ካብ ነፍሲ ወከፍ ክሰግር ተስፋ ዝነበሮ ስደተኛ ገንዘብ ይጠልቡ ነበሩ። ንሳይሞን እዚ ገንዘብ እዚ ጸገም ኣይነበሮን። ኣብ ዓዱ ዝነበሩ ስድርኡ ዝሓሸ ኩነታት ነይርዎ። ድሮ እቲ መጠን ገንዘብ ኣዳልዮምሉ ነበሩ። ሳይሞን ግና ብዘይ ሚካል ምኻድ ኣብዩ። ሚካል ካብ ድኻ ስድራ ቤት እያ መጺኣ። ገንዘብ ብቐሊሉ ክኽፈለላ ስለ ዝኽእል ሰብ ኣይነበረን። ኣሕዋታን ኣዝማዳን ነቲ ገንዘብ ክኸፍልዎ ተሸጊሮም። መዓልታት ሓለፈ። ሊብያ ናይ ፍርሒ ቦታ እያ ነይራ። እቶም ደላሎ ዓቕሎም ጸበቦም። ንሚካል ክፍሊት ኣብ ዝሓትሉ ነፍሲ ወከፍ እዋን ድምጾም ተሪር ነበረ። ሓደ ለይቲ ድማ ደጊማ ገንዘብ የብለይን ምስ በለት ኩሉ ነገር ተቐየረ። እቶም ደላሎ ንሚካል ክዕምጽዋ ሓሰቡ። ኣዒንቶም ዝሑል ነበራ። ዕላማኦም ንጹር እዩ ነይሩ። ሚካል ናብ በረድ ተቐየረት። ልባ ኣዝዩ ቅልጡፍ ህርመት ስለ ዝነበረ ዳርጋ ከተስተንፍስ ኣይከኣለትን። ሓገዝ ክትረክብ በኸየት። ስምዖን ኩሉ ሰምዐ። ነቶም ደላሎ እናደፍአ "ግደፍዋ! ግደፍዋ! ግደፍዋ!" ብዝነበሮ ይቃለስ ነበረ። ብዝኾነ ነገር ካብኣ ክርሕቑ። እቶም ደላሎ ግን ብዙሓት እዮም ነይሮም። ስምዖን ድማ ሓደ ጥራይ እዩ ነይሩ። ብዘይ ምሕረት ሃረምዎ፣ ኣሰርዎ። ክከላኸለላ ደፊሩ ኢሎም ኣሳቕይዎ። ሚካል ስሙ እናጨደረት ረዳኢ ዘይብላ ኮይኑ ይዕዘብ ነበረ። ኣብ ኣዒንቲ ሳይሞን ዝነበረ ቃንዛ ንዕኡ ጥራይ ኣይነበረን፣ ንዓኣ እውን ማዕረ የቕንዝዋ ነበረ። ህይወት ሕልሚ ቀትሪ ኮይና ኣብ ትሕቲ ጽኑዕ ቁጽጽር ዳርጋ ኣይበልዑን ዳርጋ ኣይድቅሱን ነበሩ። ኣብ ጸልማት እውን እንተኾነ ሳይሞን ካብ ጎድና ኣርሒቑ ኣይፈልጥን። "ብሓባር ኢና ንኸይድ" ይብላ። ዋላ ኣብ ሕቖኡ ቁስሊ ኣብ ስርኡ ድማ ደም መሊኡ ከሎ ከምኡ ይብላ ነበረ። ስድራ ቤት ሚካል ንጎረባብቲ፣ ኣዝማድ፣ ካልኦትን ሓገዝ ብተስፋ ይልምኑ ነበሩ። ሳንቲም ብሳንቲም፣ ጸሎት ብጸሎት ገንዘብ ኣኪቦም። ድሕሪ ብዙሕ ንብዓት ውርደትን ድማ ገንዘብ ኣተኣኻኸሉ። እቲ ገንዘብ ምስ መጸ ሚካልን ሳይሞንን ገንዘብ ከፈሉ። ድሕሪ ብዙሕ ፍርሕን ቃንዛን ምጽባይን እታ ህሞት በጺሓ። ኢድ ንኢድ ተታሒዞም፣ ተሃሪሞም፣ ደኺሞም፣ ግን ከኣ ብሓባር ሳይሞንን ሚካልን ናብታ ናብ ገምገም ማእከላይ ባሕሪ እትወስዶም ልዕሊ ዓቐን ዝመልአት መኪና ገጾም ከዱ። ካልእ ፈተነ ይጽበዮም ነበረ። ባሕሪ። ሕጂ ግና ካብ ሊብያ ድሒኖም ነይሮም። ካብ ስቅያት ድሒኖም፣ ካብ ምፍልላይ ድሒኖም። ነቲ ጉዕዞ ድማ ብሓባር ጀመርዎ። ሳይሞንን ሚካልን ማእከላይ ባሕሪ ንምስጋር ኣብ ሓንቲ ስብርባር ጃልባ ተሰቒሎም፣ ማዕበል ክገላብጦም ይፍትን ነበረ። ነፍሲ ወከፍ ህሞት ድማ ኣብ መንጎ ህይወትን ሞትን ቁማር ኮይኑ ተሰምዖም። ሳይሞን ንሚካል ኣጽኒዑ ሓዛ። ሳይሞን፣ "ዝኾነ ይኹን ብዘየገድስ ብሓባር ኢና ንነብር።" ሚካል፣ "ኩሉ ግዜ ብሓባር።" ኣብታ ነዊሕ ለይቲ ፍርሒ ሓዞም፣ ትብዓትን ፍቕርን ግን ተሰኪሞም ሰገርዎ። ድሕሪ ነዊሕ ናይ ባሕሪ መዓልታት ኤውሮጳ ብሰላም ኣተዉ። ኣብ ጀርመን ሳይሞንን ሚካልን ህይወቶም ካብ ባዶ ጀሚሮም፣ ቋንቋ ተማሂሮም፣ ስራሖም ረኺቦም፣ ቀስ ብቐስ ድማ ህይወቶም ዳግማይ ሃነጹ። ልቦም ግን በረኸታት፣ ብህይወት ዝተረፉ ብጾቶምን ፍርሕን ይዝክር ነበረ። ፍቕሪ ሳይሞንን ሚካልን ካብ በረኸታት ጭካነን ፍርሕን መወዳእታ ዘይብሉን ባሕርን ድሒኑ፣ ናይ ብሓቂ ፍቕሪ ንዝኾነ ይኹን ፈተና ክትጻወሮ ከም እትኽእል ኣመስኪሮም እዮም። ሕጂ ድማ ንርእሶም ጥራይ ዘይኮነስ ንኻልኦት ኣብነት ኮይኖም ተስፋ እናዘርግሑ፣ ጉዕዞኦም እናዘከሩ፣ ፍቕሪ ብሓቂ ዶብ ከም ዘይፈሊ ንዓለም የርእዩ። ኣብነታውያን ፍቕሪ ኮይኖም ሓዳሮም ብሰላም ይመርሑ ኣለዉ። ነዛ ዛንታ ኣብ ቤት ተዛነ ስለ ዝሰማዕኹም የቐንየልና። ጉዕዞ ሚካልን ሳይሞንን ፍቕሪ ኣብ ጸልመተ ቦታታት እውን ክንነብር ከም ዝኽእልን ካልእ ኩሉ ኣብ ዝፈርሰሉ እዋን እውን ተስፋን ጽንዓትን ክህልወካ ከም ዘለዎን የዘኻኽረና። እዚ ዛንታ እዚ እንተፈቲኹሞ ኣብ ቤተ ዛነ ዩቲዩብ ቻነል ላይክ፣ ኮመንት፣ ሼር ምግባር ኣይትርስዑ።